so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም። ኤርትራዊ ኦሎምፒካዊ ተቐዳዳማይ ብሽክሌታ ምራዊ ቅዱስ ኣብ ማሌዝያዊት ጋንታ ትሬንጋኒ ፖሊጎን ዕዉት ዝበሃል ግዜ ድሕሪ ምሕላፉ ካብ ዝቕፅል ዓመት ስፖርት ጀሚሩ ምስ ስፓኛዊት ጋንታ ብርጎዝ ኮይኑ ክወዳደር ምዃኑ ዝፍለጥ እዩ። ምራዊ ቅዱስ ድሕሪ ካብ ኢኤፍ ኤዱኬሽን ምውፅኡ ሓደጋ ጥሮታን ጸላሊኡ ዝነበረ ተቐዳዳማ እዩ። ንኣስታት 10 ዓመታት ከም ኣብ ደረጃ ፕሮፌሽናል ድሕሪ ምጽዋቱ ኣብቲ ግዜ ናይ መወዳእታ ናይ ወሉ ቱርጋንቱ ዝነበረት ኢኤፍ ኤዱኬሽን እዚ ፖስታ መወዳእታ ሰዓታት ውዕሉ ከተሕድሰሉ ከም ዘይኮነት ይሓቢራቶ። ድሕሪ ሓደ ዓመት ድማ ምራዊ ቅዱስ ኣብ ትሬንጋኑ ጽቡቕ ግዜ ድሕሪ ምሕላፉ ዝቕፅል ዓመት ስፖርት ብደረጃ ፕሮፌሽናል ተቐዳዳማይ ዳግማይ ክምለስ እዩ። ምራዊ ቅዱስ ኣብ 2023 ሓደ ካብ ዝበለፁ ናይ ቅድም ብሽክሌታ ዓመት እዩ ይሕሊፉ። ኣብ ዙር ኣልዓይኒ ጎድኒ ንመርሓ ጋንትኡ ኣነ ሓገዘ ኣብ ናይ ውህሉል ሰዓት 5 ተርታ ድሕሪ መሓዙ ጌና ምስ ዓቕሙ ዘሎ ይመስኪሩ። ይኹን ግን ኢኤፍ ኤዱኬሽን መጻኢኡ ከየነፀረት ጎተት ከተብሎ ድሕሪ ምጽናሕ መወዳእታ ምስኣ ክቕፅል ከም ዘይኮነ ሓቢራቶ። ኣብ ዝሓለፈ ቅንያት ምስ ጎልደን ፔሌቶን ዝተባሃለት መርበብ ሓበሬታ ቅድም ብሽክሌታ ቃለ መሕትት ዘካየደ ምራዊ ቅዱስ ብኢኤፍ ኤዱኬሽን ውዕሉ ክሕድሰሉ ተስፋ ገይሩ ምንባር እዩ ሓቢሩ። ምራዊ ቅዱስ ነቲ ካብ ኢኤፍ ኤዱኬሽን ምፍላዩ ዝሕበር ዜና ንመርዓ ናብ ኣስመራ ክመጽእ ኣብ ዝሸባሸበሉ ዘሎ እዋን እዩ ሰሚዕዎ። ህይወት ምራዊ ቅዱስ ምስ ሓድሽ መጻምቱ ይፍልም እኳ እንተነበረ ናይ ብሽክሌታ መጻኢ ግን ዘብቅዕ ኮይኑ ይመሲሉ። እቲ ዜና ምስ ሰማዕኩ ጋንታታት ክረክብ ዝከኣለኒ ገይረ ኣብ መወዳእታ ካብ ኮርሻ ብሽክሌታ ክወርድ ዳርጋ ተቃሪበየ ነይረ ድማ ይብል ምራዊ ቅዱስ። ኣብ መወዳእታ ወርሒ ሕዳር 2023 ንምራዊ ቅዱስ ናይ ብሽክሌታ ጉዕዞ ክቕፅለሉ ዝኽእል ጥዑም ዳሃይ ካብ ኤስያ ተሰሚዑ። ንዝሓለፉ ዕቁዳት ሓንቲ ካብ ዝበለጸ ጋንታታት ኤስያ ማሌዝያዊት ጋንታ ትሬንጋኒ ፖሊጎን ቲሞን ምራዊ ቅዱስ ምስኣ ኮይኑ ተመክሮ ከካፍላ ዕድመ ቀሪባትሉ ንሱ እውን ዓይንዋይ ሓሲን ኣብታ ዝኸዳ ትሬንጋኒ ወዲ ሃገሩ መትከል ኣብ 6 ዓመት ገይሩ ጽኒሕዎ። ንኣባላት ትሬንጋኑ ብጣዕሚ ዘመስግኖም ኣብ መወዳእታ ደቃይቆም ነቲ ዕድል ከፊቶም ለይ ምስኦም ድማ ጽቡቕ ግዜ ይሕሊፈ። እቲ ምስ ትሬንጋኑ ብምዃኑ ዘካይዶ ዝነበርኩ ውድድራት ምስቲ ኣብ ኤውሮጳ ኮይኑ ዘካይዶ ዝነበርኩ ውድድር ዝተፈለየ እዩ። ይኹን ግን ንኹሉ ኣብ ኤስያ ኣብ ማእከላይ ምብራቕን ዝነበረ ውድድራት ምስታ ማሌዝያዊት ጋንታ ኮይነ ኣካይዶ ይብል ምራዊ ቅዱስ። ምራዊ ቅዱስ ኣብ ደረጃ ኮንቲኔንታል ኣብ 2024 ብሉፅ ውፅኢታት እዩ ኣመስጊቡ። ኣብ ዙር ጃፓን፣ ዙር ቱርኪ፣ ዙር ኩማኑን ኣብ ናይ ግዜ ካልኣይ ተርታ ክሕዝን ከሎ ኣብ ኢንዶኔዥያ ንዝካየድ ብማሕበር ቅድም ብሽክሌታ ዓለም ናይ 2.2 መለክዕ ዘለዎ ዙር ባንዩዋንጊ ድማ ብውህሉል ሰዓት ቀዳማይ ኮይኑ ተዓዊትሉ። ምራዊ ቅዱስ ኣብዚ ዓመት ስፖርት ብዘርኣዮ ቁመና ጊና ኣብ ደረጃ ወሉ ቱርክ ዝውር ከም ዝኽእል ተተባቢዑ። መራም ምጅማር ናይ ዓመት ስፖርት ኣብ ተሳተፎም ዙር ኣልኡላ፣ ዙር ዖማንን ኣብ ነብሲ ወከፍ ደረጃ መድረኽ ንምዕዋዝ ዝርአያ ናይ ተቓላሳይ መንፈስ ንዓበይቲ ጋንታታት ጌና ምስ ብቕዓቱ ከም ዘሎ የእምንውን እዩ። ምርሃዊ ኣብዞም ኣቐዲሞም ዝተገለፁ ውድድራት ኣብ ነብሲ ወከፍ መድረኻት ምስ ብሉጣት 25 ኮይኑ ውድድራቱ ዝዛዝም ነይሩ። ብነብሰይ ኣዝየ ተሓጒሰን ተሓቢነን ኣለኹ። ኣብ 3 ወይ 4 ውድድራት ብሰንኪ ንኣሽቱ ጌጋታት ኣብ ናይ ጂሲ ካልኣይ ተርታ ሒዘ። ይኹን ግን ብዘራኸቦ ቁመና ሕጉሴ ዝበለ ምራዊ ቅዱስ ኣዝዩ ጽቡቕ ዝኾነ ናጽነት ነይሩኒ። ንነብሰይ ክወዳደሪ ሰፊሕ ዕድል ተዋሂቡኒ። ኣብ ኩሎም ውድድራት ደቂ ጋንታይ ንዓይኑ ክሰርሑ ሓላፍነት ተዋሂቦም ዕድልን ተረኺበ ወላብቶም ብቕፅበታዊ ውድድር ዝዛዘሙ መድረኻት ክሳብ ምስ ብሉፃት 20 ክኣቱ ይኽእለ። ንዓይ ምስ ዘለኒ ተመክሮ ነዚ ዝገለጽክዎ ደረጃ ክሕዝ ቀሊል እዩ። ተስፋ ይቆረጽኩን ብጣዕሚ ኣበርቲዐ የሰርሕ ነይረ። ኣብ ዝነበርክዎ ዝለዓለ ደረጃ ቅድም ብሽክሌታ ክምለስ ከም ዝኽእል ሓሲበ ኣበርቲዐ ዝቃለስ ነይረ። ብዝያዳ ድማ ናብቶም ናይ ወሉ ቱር መዐቀኝታት ዘለዎም ውድድራት ኣብ መወዳእታ ሓሳባትን ናብ ግብሪ ንምልዋል ናይ ወሉ ቱር ጋንታታት ክደሊ ኣብ ዝፈተን ኩሉ ክሰምረለይ ኣይከኣለን። ካብ ስፓኛዊ ጋንታ ቦርጎስ ንዘቀረበለይ ጻውዒት ግን ነቲ ዕድል ክኸስሮ ብዘይምድላይ በቲ ካልእ መዳይ ድማ ከም 2023 ተመሳሳሊ ኩነታት ከየጋጥመኒ ኣቐዲሚኤ ኣብ ወርሒ ነሓሰ ምስታ ጋንታ ንኽጻወት ተፈራሪመ ይብል ምርሃዊ ቅዱስ። ወዲ 30 ዓመት ምርሃዊ ቅዱስ ምስታ ናይ ፕሮቲም ዝኾነ ስፓኛዊት ጋንታ ቦርጎስ ንኽልተ ዓመታት ንምጽዋት እዩ ዳግማይ ናብ ደረጃ ፕሮፌሽናል ተመሊሱ። ኣብ ዝሓለፈ ዓመታት ኣብ ስፓኛ ኣብ ዝካየዱ ውድድራት ጥራይ ተሓፂራ ውድድራታት ተካይ ዝነበረት ቦርጎስ ኣብ ቀረባ እዋናት ሒዛ ዓለም ለኻዊት ጋንታ ብምዃን ካብ ስፓኛዊ ወጻኢ ውድድራታት ከተካይድ ተረኣያ። ምርሃዊ ቅዱስ ድማ ኣብ ዝሓዳሽ ክለቡ ምስ ከም ቻምፒዮን ሞንጎልያ ጃምባል ጃማዊት ሳይን ባርየ፣ ጓትማላዊ ሰርጂዮ ፑማል፣ ኡራጓያዊ ኤሪክ ፉጉንደዝ ከምኡውን ምስ ኒውዚላንዳዊ ጆሽ ባርነትን ጆርጅ ጃክሰንን ዝኣመሰሉ ተቐዳደምቲ ብሓባር ክሰርሕ እዩ። ዝኾነ ስፓኛዊት ናይ ፕሮቲም ጋንታ ኣብዚ ዓመተ ስፖርት ኣብ ቮልታ ስፓኛ ናይ ምስታፍ ተኽእሎ ክህልዋ እዩ።
ካብ ዝቕፅል ዓመት ጀሚሮም ተግባራዊ ዝኸውን ናይ ፕሮ ቲም ጋንታታት ካብ ኣብ ናይ ግራንድ ቱር ውድድራት ብምስታፍ ዝዕንቅጽ ሓድሽ ሕጊ ጸዲቁ እዩ። እዚ ካብ ዝቕፅል ዓመት ስፖርት ጀሚሩ ተግባራዊ ዝኸውን ሕጊ ኣብ መሳለሊ ሸኣይ ካብ ዝርከባ ጋንታታት ል4 ተርታት ስራዕ ጋንታ ካብ ዝኾነ ዕድመ ተሳትፎ ናይ ግራንድ ቱር ውድድራት ዝኣሊ እዩ። ይኹን እምበር ጋንታ ብርጎስ ኣብዚ ዓመት ስፖርት መበል 28 ተርታ ሒዛ ብምስታፍ ኣብ ዝቐረበላ ዕድመ ተሳትፎ ናይ ግራንድ ቱር ውድድራት ናይ ምስታፍ ፍቓድ ክህልዋ እዩ። ካብ 2026 ጀሚሩ እቲ ጋንታታት ፕሮ ቲም ክሳተፋሉ ዝኽእላ ደረጃ ምስ ብሉፃት 30 ኮይነን ናብዛ ዝማጥራይ ዝካየዱ ብምዃኑ ግን መርሃዊ ቅዱስ ምስ ዓቢ ተልእኾን ዕዮ ገዛኒዩ ናብዛ ሓዳስ ክለቡ ተጸንቢሩ ዘሎ መርሃዊ በዚ ምስ ብርጎስ ናይ ምጽዋት ረኺቦ ዘሎ ዕድል ተታቢዑ ዝቕፅል ዓመት ኣብ ዘካየዱ ውድድራት ነጥቢ ብምእካብ ነታ ጋንታ ኣብ ዝለዓለ ደረጃ በሪኹ ቀጻሊ ተሳታፋይ ግራንድ ቱር ውድድራት ክኸውን እቲ ዝተረፈ ስራሕ ናቱን ናይ ደቂ ጋንቱ እዩ። እቲ ዝዓበየ ዕላማና ከም ስፓኛዊት ጋንታ ቮልታ ስፓኛ ህላውነት ንምርጋጽ ዝበለ መርሃዊ ቅዱስ ብነጥቢ ምስ ቀዳሞ 30 ክንህሉ ኣለና። ኣብ ምፍላም ናይ ዝቕፅል ዓመት ስፖርት ኣብ ግራንድ ቱር ንምስታፉን ነብሲ ወከፍ ነጥቢ ንምእካብ ክንቃለስ ኢና። ሸወቶና ምስ ወቃና ኣነ እውን ምስቶም 8 ተቐዳደምቲ ኣብ ግራንድ ቱር ንኽሳተፍ ዝምረፁ ንኽህሉ ንነብሰይ ክቃለሰ ከም ዝሪኦ ዘለኹ ንውልቀይ ንኽቃለስ ዝያዳ ናጽነት ዕድላትን እዩ ዘለኒ። ስለዚ ተስፋ ይገብር ዝመጽእ ዓመት ብሉፅ ዓቕሚ ከርኢ ክብል ኦሎምፒካዊ መርሃዊ ቅዱስ ናይ መጻኢ መደባቱ ኣነፂሩ። መርሃዊ ኣብ ተራንጋኖ ኣብ ዝነበረሉ ግዜ ብውልቁ ደሚቑ ንኽወፅእ ሰብ ዘይብል ዕድል ናጽነት ተዋሂቡ ኣይሓመቐን ድማ ኣተግቢርዎ። ኣብ ናይ ኣስጣናን ኤፍ ኤዱኬሽንን ግዚኡ ብዝያዳ ንዓበይቲ ተቐዳደምቲ ይሽቅል ብምንባሩ ኣብዚ ሓዳሽ ክለብ ቡርጎ ተኸፊቱ ንዘሎ ዕድል ኣብ ዝኣተወ ውድድር ከም መራሒ ናይታ ጋንታ ኮይኑ ንውልቁ ንምጽዋት ተስፋ ይሕዲሩሎ። ሰለስተ ታሕሳስ ቀዳሞ 3 መድረኻት ቮልታ ስፓኛ ተቐዳደምቲ ካበይን ናበይን ከም ዝጓዓዙ ወግዓዊ ድሕሪ ምዃኑ ናይ ዝቕፅል ዓመት ውድድራት ቅርጾም እናሓዙ ይመፁ ኣለዉ። ካብ ዝሓለፉ ቅንያታት ሒዙ ክለዓል ፀንሕቶም 4 ዓበይቲ ተቐዳደምቲ ናይዚ ግዜ ታዴ ፖጋቻር፣ ሬምኮ ኢቬንፖል፣ ፕሪሞዝ ሮግሊችን፣ ዮናስ ቪንጋርድን ኣበየናይ ናይ ግራንድ ቱር ውድድር እዮም ክሳተፉ ዝብል እዩ። እዞም 4 ተቐዳደምቲ ብውሕዱ ካብቶም 3 ናይ ግራንድ ቱር ውድድራት ኣብ 2 ክሳተፉ ትፅቢት ይግበረሎም። ዝሓለፈ ዓመት ስፖርት እንጂሮ ዲ ኢጣልያን ዙር ፈረንሳን ደሪቡ ዝተዓወተሎም ታዴ ፖጋቻ ዝመጽእ ዓመት ንራብዓይ ዓወት ዙር ፈረንሳን ንቦኽሪ ዓወት ቮልታ ስፓኛን ክቃልስ ምዃኑ ቅርብቱ ይገልጹ። ንቮልታ ስፓኛ 4 ግዜ ብምዕዋት ብብዝሒ ዓወት ምስ ሮቤርቶ ሄራስ ብማዕረ ክብረ ወሰን ጨቢጡ ዝርከብ ስሎቬናዊ ፕሪሞዝ ሮግሊች ንህላውነት ታዴ ፖጋቻር ኣብ ቮልታ ስፓኛ ብግምት ብምእታው ዝመጽእ ዓመት ክብረ ወሰን ሒዙሉ ዘሎ ቮልታ ስፓኛ ክሳተፍ ከም ዘይኮነ ጋዜጠኛ ዓውዲ ብሽክለታ ዳንኤል ቤንሶን ገሊጹ። እዚ ማለት ድማ ሮግሊችን ንኽብሩ ምቅላስ ገዲፉ ኣብ ቱር ዲ ፍራንስ ጂሮ ዲ ኢጣልያን ኣተኪሩ ክሰርሕ ምዃኑ እዩ ቤንሶን ገሊጹ። ዘይምስታፍ ሮግሊች ኣብ ቮልታ ስፓኛ ወግዓዊ እንተዘይኮነ ፕሪሞዝ ሮግሊች ናብ ቮልታ ስፓኛ ክኸደሉ ዘይደልየሉ ምክንያት መወዳድሩ ታዴ ፖጋቻ ኣብ ቮልታ ስፓኛ ክሳተፍ ካብ ዝብል እምነት ዝተበገሰ እዩ። ታዴ ፖጋቻ ንኽልተ ካብቶም 3 ናይ ግራንድ ቱር ውድድራት ተዓዊቱሎም እዩ። እታ እንኮ ተርፎ ናይ ግራንድ ቱር ዓወት ቮልታ ስፓኛ ታዴ ፖጋቻ ንመወዳእታ ግዜ ኣብ 2019 እዩ ጌና ኮኸብ ኣብ ዘይኮነሉ ግዚኡ ኣብቲ ውድድር ተሳቲፉ ኣብ ቦኽሪ ስታፊኡ ድማ ሳልሳይ ተርታ ሒዙ። ፕሪሞዝ ሮግሊች ንዘይህላውነት ታዴ ፖጋቻ ኣብ ጂሮ ዲ ኢጣልያ ተዓዚቡ ድማ ንካልእ ዓወት ማልያ ሮዛ ንምምጻእ ኣብ ጂሮ ዲ ኢጣልያ ከቕንዕ ዘሎ ግምታት ተንተንቲ። ሮግሊች ኣብ 2023 ብሪጣንያዊ ጌራን ቶማስ ብ14 ካሊታት በሊጹ ናይ ፈለማ ዓወት ጂሮ ዲ ኢጣልያ ምስትምቓሩ ዝዝከር እዩ። ኣብቲ ግዜ ቀንዲ ተወዳዳሪኡ ዝነበረ ሬምኮ ኢቬንፖል መሪሕነት ናይቲ ውድድር ተረኪቡ እንከሎ ብሰንኪ ለብዒ ኮቪድ-19 ካብቲ ውድድር ምእላዩ ኣይርሳዕን። ቤልጅማዊ ተቐዳዳማይ ሱዳር ኩክስቴቭ ሬምኮ ኢቬንፖል ኣብ ኣጋም ምድላኡ ናይ ዝመጽእ ዓመት ኣብ ግዜ ልምድ ብዘጋጠሞ ሓደጋ ምግጫው ናብ ሆስፒታል ከም ዘምርሐ ተገሊጹ። ኣብ ቀጠር ናይ ቅድድም መኪና ፎርሙላ 1 ክከታተል ዝቐነየ ሬምኮ ኢቬንፖል ናብ ቤልጅየም ተመሊሱ ኣብ ዞባ ፋልንደርስ ኣብ ዘካየዶ ዝነበረ ውልቃዊ ልምድ እዩ ሓደጋ ኣጋጢሞ ናብ ሆስፒታል ተላኢኹ። ብመሰረት ካብቲ ቦታ ሓደጋ ዝወፁ ስእልታት ከም ዘነፅርዎ ሬምኮ ቅድሚ ናብ ጋንታ ልምዳት ምፅምባሩ ብውልቁ ልምድ ኣብ ዘካየዱ ዝነበረ እዋን እዩ ምስ ሓንቲ ማዕፅዋ ከፊታ ተዓሽጋ ዝነበረት መኪና ተጋጭዩ። ዳይሬክተር ናይታ ጋንታ ፓትሪክ ሌባፍረ ንስፖርዛ ዝተባሃለት ማዕከን ዜና ብዛዕባ እታ ኣብ ኢቬንፖል ኣጋጢሙ ዘሎ ሓደጋ መልኪቱ ብዝሃቦ ሓሳብ ኣብ ፀጋማይ ኢዱን መንከቡን ከቢድ ማህረምቲ ዘጋጥሞን ኣብ ከቢድ ቃንዛን ዝርከብ ኢቬንፖል ዝያዳ ሕክምናዊ ምርመራ ናብ ህረንታልስ ሆስፒታል ተላኢኾም ምህላው ሓቢሩ። ዝቕፅል ዓመት በርቲዓ ንምቕራብ ኣብ ዝቕፅሉ ሳምንታት ፋልማይ ናይ ጋንታ ፃውዒት እተረግብር ኩክስቴቭ ድማ ንውፅኢት ሕክምናዊ ምርመራ ሬምኮ ኢቬንፖል ከብዲ ሓቒፋ ትፅበ ምህላዋ ተገሊጹ። ተኸላኻላይ ሓለቓ ጋንታ እንግሊዛዊት ክለብ ክሪስታል ፓላስ ማርክ ጉሂ ሰንበት ጋንቱ ኣንጻር ኒውካስል ዩናይትድ ኣብ ዘካየደቶ ግጥም ኣብቲ ነቶም ፀይቅታት ዝውክል ሕብሪ ዘለዎ ኣርምባእን ኣነ ንኢየሱስ የፍቅሮ ዝብል ጽሑፍ ጽሒፉ ናብ ሜዳ ብምእታው ብኤፍ ዓዲ እንግሊዝ መቕጻዕቲ ክብየነሉ ከም ዝኽእል ክንገር መጽንሑ ዝፍለጥ ኮይኑ
እንተኾነ ኣብዚ ሰዓት አንጻር ክለብ ኢፕስዊች ፀወታ ነተካይ ዘላ ጋንቱ መሪሑ ዝኣተወ ማርኮ ጉሂ ነታ ዝሓለፈት ፀሓፋ ኣነ ንኢየሱስ የፍቅሮ ትብል ጽሑፍ ብምቕያር ንኢየሱስ የፍቅረኩም ዝብል ጽሑፍ ኣብ ኣርምባንድ ብምጽሓፍ ኣብ ሜዳ ኣብ ምክርፋስ ይርከብ። ሞርስ ጉሂ እናበለ ግና ክቕጽል እዩ። ባርሳ ናብ ጎደና ዓወት ተመሊሳ ባርሴሎና ናብ ሜዳ ማሎርካ ተጓዒዛ ብዘካየደቶ ግጥም ላሊጋ ገፊሕ ዓወት ብምስጋብ ንልቢ ደገፍታ ኣተሃዳዲኣ ናብ ጎደና ዓወት ተመሊሳ ኣብ ሰለስተ ፀወታታት ላሊጋ ፍጹም ዘይጣዕማ ባርሳ 2-1 ማዕረ ኣመዝጊቦም ኣብ ኖ ካምፕ ከቢድ ውጥረት ሰፊኑ መቕናዩን በዚ ናይ ሎሚ ዓወት ልቢ ደገፍቲ ኣብ ቦትኡ ተመሊሱሎ። ኣብ መበል 12 ደቂቕ ፍራን ቶሬስ ብዘመዝግባ ሸቶ ባርሳ ቁልጡፍ መሪሕነት ሒዛ እኳ እንተነበረት ኣብ መበል 43 ደቂቕ ሽዳት ሞርኪ ሸቶ ብምዝጋቡ ተማዕራሪን ዕረፍቲ ወፅን። ባርሳ ኣብቲ ናይ ቀዳማይ እብረ ፀወታ 4 ውድኣት ኳዕሳሱ ረኺባ ብዙሕ ሸቶ ብዘይ ምዝገባ ሃንሲ ፍሊክ ከይተሓጎሰ እዩ ንዕረፍቲ ምሪሑ። ድሕሪ ዕረፍቲ ባርሳ ሙሉእ ብምሉእ ተለዊጦም ብምምፃእ ንናይ ድሕሪ ዕረፍቲ ግጥም ንፀወታ ዓቢሎም ብዙሕ ሸቶታት ከመዝግቡ ጀሚሮም። ኣብ መበል 56 ደቂቕ ራፊኒያ ብፍጹም ቅላዕ ሸቶ ብምዝጋብ ባርሳ ዳግማይ ናብ መሪሕነት ተመልሰት። ኣብ መበል 74 ደቂቕ ላሚን ያማል ብፍሉይ ዝሃንደሳ ኩዕሶ ራፊኒያ ሸቶ ብምውሳኽ ባርሳ ናይ 3-1 መሪሕነት ብምሓዝ ንፀወታ ተቆፃፀረቶ። ፍራንክ ዲዮንግን ፓው ቪክቶርን ተቐይሮም ድሕሪ ምእታዎም ዓብላልነት ባርሳ መሊሱ ክቕፅል ክደምቕን ተራእየ። ዲዮንግ ኣብ መበል 79 ደቂቕ ሸቶ ከመዝግብ ከሎ ንሱ ዝሃንደሳ ድማ ምስኡ ሓቢሩ ተቐይሩ ዝኣተወ ፓው ቪክቶር ኣብ መበል 84 ደቂቕ ሸቶ ብምውሳኽ ባርሴሎና ኣብ ልዕሊ ማሎርካ 5-1 ብምዕዋት ደገፍታ ኣጆኹም ዝብል መልእኽቲ ኣመሓላሊፋ። ኣብዚ ግጥም ሮበርት ሌዋንዶውስኪ ካብ መንበር ተቐይርቱ ኣብዚ ግጥም ኣይተሰለፈን። ላሚን ያማል ካብ መስፈርት ብምምላሱ ባርሳ ብርኡይ ተለዊጦም ፀወታ ምቁፃር ብዙሕ ሸቶታት ከቁፅሩ ተራእዮም። 16 ግጥማት ላሊጋ ዘካየደት ባርሳ ብ67 ነጥቢ መሪሕነት ክትሕዝ ከላ 2 ተረፍ ፀወታ ዘለዋ ሪያል ማድሪድ ብ63 ነጥቢ ኣብ ካልኣይ ደረጃ 15 ግጥማት ዘካየደት አትሌቲኮ ማድሪድ ብ62 ነጥቢ ኣብ ሳሳይ ደረጃ ሰሪዐን ንውድራት ላሊጋ ፍሉይ መቕረት ሂቦንኦ ይርከባ። ኣሌክሳንደር ኢሳቅ ናይ ዝወርሒ ሕዳር 2024 ብሉፅ ተፃዋታይ ሴላ ደቂ ተባዕትዮ ተሸሊሙ። እዚ ሾደናዊ ጥቃዓይ ኣብ ወርሒ ሕዳር ኣብ 4 ፀወታታት ብመሊእ 2 ሸቶታት ብምዝጋብ ኣብ ልዕሊ ክለባት ኣርሰናል ኖቲንግሃም ፎሬስትን ኣብ ዘመዝገቡ ዓወት ድምፂ ረኺቡ። ዝወዲ 25 ዓመት ተፃዋታይ ከምቲ ብደገፍቲ ዝተመረፀሉ ብሉፅ ተፃዋታይ ወርሒ ሕዳር ሽልማት ሴላ 2024 ኣብ ዝእከበሉ ዝነበረ እዋን ቅድሚ ዝሓለፈ ወርሒ አንጻር ክለብ ዌስትሃም ዩናይትድ ዝገበረ ፀወታ ንምእማኑ ዘፀግም ብደገፍቲ ኒውካስትል ኣዝዩ ከም ዝፍተውን ከም ዝሕበኑሉን ዓለም ሙሉእ ዝረኣዩ ዝለዓለ ናይ ፍቅሪ ሓበንን ለባዊ መልእኽቲ ውሒዙሉ። ኣሌክሳንደር ኢሳቅ ንኩሉ ሰብ ነቲ ብቐጻሊ ዘርእይዎ ዘለዉ ብቕዓቶምን ደገፎምን ኣዝየ ከመስግኖ ደሊ። ንዓይ ብውልቀይ ናይ ባሓቂ ኣወንታዊ ጅማሮ ናይ ዝወርሒ እዩ ነይሩ። ንዕኡ ከርእዮም ዝግባኣኒ 1-2 ሸቶታት ከመዝግብ መደብን ሓሳብን ነይሩኒ። እቲ ድምቀት ግን ብርግጽ ብደገፍቲ ዝፈጠሮ ዘይርሳዕ ሕሞት እዩ ነይሩ ይብል። ናብ ሜዳ ምስ ኣተኹ ምርኢት ባንዴራታት ደገፍትን እቲ ዝነበረ ሃዋህውን ከምዚ ዓይነት ክድግፉኻን ሞራል ክህቡኻን ምርኣይ ኣብ ሂወተይ ዝለዓለ ተመክሮ እዩ ነይሩ። ብሓቂ ልዕሊ ዓቕመይ ነይሩ። ዝተረፈ ናይ መጻኢ ዕድመይ ዝዝክሮ ህሞት እዩ ነይሩ። ዝሓለፈ ዓመት ብውልቃዊ ጻዕሪ 21 ሸቶታት ፕሪምየር ሊግ ዘመስገበ ተጻዋታይ ሕጂ እውን እንተኾነ ቆሪፁ ዝተለዓለ ዝጥቃዓይ ጻዕቂ ዝርዝር ፀወታታት ወርሒ ታሕሳስ ዕዉት ዓመት ስፖርት መበገሲ ክኸውን ከም ዝኽእል ይኣምን። ኢሳቅ ወሲኹ ሕጂ ንታሕሳስ ባህንቀውታን ጽብያ ኣለና ኣብ ላዕሊ ደይብና ናብ ዋንጫ ንምስጓም ዕድል ረኺብና ኣለና። ጽዑቕ ናይ ፀወታ ወርሒ እኳ እንተኾነ ኩላትና ተፃወቲ ግን ነቲ መደብ ሙሉእ ብምሉእ ክንጥቀመሉ ቆሪፅና ተበጊሳና ኣለና። እዚ ወፍሪ ተዘካሪ ኣብ ምግባር ሙሉእ ኣተኪርና ኢና ዘለና። ኣብ ወርሒ ታሕሳስ ዝረኣናዮ ኣወንታዊ ብቕዓት ድማ ኣብ ካልኣይ ፍርቂ ናይዚ ዓመተ ስፖርት ናይ ዓወት ዕድል ክህበና እዩ። ንደገፍቲ ንዝገበረዎ ደገፍ ምምላት ጽቡቕ ምኾነ ስለዚ ተወሳኺ ክህቦም ተስፋ ይገብር። ነዚ ወርሒ እውን ንምፅምባል ኣብዚ ሕጂ እዋን ንብሉፅ ተፃዋታይ ሴላ ምድማት ድሕሪ ነፍሲ ወከፍ ፀወታ ኣብ ድሕሪ ፀወታ ኣብ ዝለኣኹ ኢሜይል እታ ክለብ እዩ ዝካየድ እንኳ ሓጎሰካ ወዲ ኤረይ ኣሌክሳንደር ኢሳቅ ጽቡቕ ናይ ፀወታ ዘመንን ምስ ሙሉእ ጥዕናን ከተሕልፍ ሰናይ ትምኒትና ንገልጽ። ፀሓፍን ኣቕራብን ዳንኤል መንግስቱ ገደ። ክቡራት ተኸታተልትና ንሕጂ ሒዝና ዝቐረብና ዕለታዊ ዜና ስፖርት እዚ ክትከታተልዎ ፅናሕኩም እዩ። ኣብ ዝቕፅል ምክትታልኩም ኣይተቋረፁ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮመንት ሳብስክራይብ ኣይስለልዎን ወድሓንኩም። አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ